سلام لا وشت ناس تملس نبل من يوزح እግዚአብሔር ነው ክብር ዳ ይበዝሕ ልንሕዝና ለሐውና ለነኽብሮ ዳ ይበዝሕ ልንጸርፎ ልንቆጣዕ ዳ ይበዝሕ ልነፍቅሮ ከመይ ህይወትና ሰይጣን ብኽፍኣት መዓልቲ ለይቲ ላብ ዝሙቲ ላብ መሓላይ ላብ ስርቆቲ ላብ ዓመጺ ላብ ጽልኢ ላብ ቅሚ ላብ ቅትለቲ ዘላዕል መንፈስ ዲን የፍት ልቢ ወይስ ዘንጹህ ልቡ ለንጽህ ኢዱን ካብ ክፍኣት ለርሐቀ السوء دوز لبيت المقدس ناتيناتكم يقدسنا البيت المقدس لو يقع جبرنا قدسان ممنا دنجل بهلينها ودنجل بسقها ذا بهلينا التلكو بتاع مخباتكو يا ما نمسوكا يبصح يزيا كنتو زبحال لا اخا لي يطقمكا كن خمق نجر غير خال تقبل نجر له كاو يدحنا قدسان ممنا لا يطقمكا لهالوس كنتو لسمكا كنتو لبيت المقدس لا اتي ولا دي يخلقنا እግዚአብሔር አምላክ ታሰላም ልትባሃል ሲ بقال لا هونت يامبر او لب لا اتوت خوينا امبر سلام دا امو من سلام يلي ليت ولا تبلو مؤمنان حاضر لكم تزمن فتون يبزح ليمو خالق فتنا هم فتنو معتوكم كريستناكم يجان حاضراك لكم يدل خمبو خمحاو قدسان مؤمنان اغزابير بحق امينو للصليه اغزابير بحق امينو لا املاك تتصقع اي حفري حدا معلت مكرو تقنطيطو برهان كريو سلازر برهان كريو وولد ومنفس قدوس أحدو أملاك بصو أبونا أبونا إساياس أي تقرأي رسا كتما مقالة هاقر سوكت ليكا باباس أول أرثوذكس توحيد بيت كريستيان تقرأي قدس سينودوس أول بصو أبونا أبونا أرقاوي أي كندا أهجر سوكت ليكا باباس أول قدس سينودوس تقرأي بصو أبونا أبونا يوحنس قدس فريا مناطوس أبا سلامة كساتي ورهان من فساي كوليج ليكا باباس أول قدس سينودوس تقرأي بصو أبونا أبونا ناتنايل سمين معراب ورا هاجر سوكت ليكا باباس أول قدس سينودوس تقرأي خبرو ليكا سلطانات قبل سلاسي حشا ما هاجر سوكتنا والناس رحمة كايري خبرو لسانا لكاونت لايك تارك لايك قدس فريا مناطوس أبا سلامة كساتي ورهان فساوي كوليج رك لكاونتن هزن تخبرو مقاوي ساعات جرا ورق أي خلتيو أبيات كريستيانات قدس دنجل مريم قدس رفائيل محادري تخبركم ناي هاجر سوكتنا كفل حلفتي ناي خلتي وردا لكانا كهنات سرحتنياتات ناي أدواراتن قداماتن ممحدرتي ومون ناي أمنت لكاون تبيت كريستيان ناي أمنت ممهران ناي قداماتن أدواراتن ممحدرتي أولات بيت مرسانوات أوز بحال زي ترخوكم بملؤكم لحند حدير خاتو لحند رفيد خاتو أيدا أخي رحمه زياوير مسكن كوي بحالي لحند حدير خاتو و زياوير أملاخنا من عينته تو بزيهابنا نوها بمبر بحياونته بمحرته برديته لحنت لي تحضرني الخا هندي نجر متلمن لسب ويتاق زياوير عمنا يرنا لو مجزي وسيخ سلاز عدلنا خبري مسجانا أملكه وداسية ناتو يمو زياوير مسجان بزعل زي كنا خبر خلنا بتهال علتي خل جزية أهلنا أنا وحسابنا كابن استخلن قدستي بروختي لنا نخبرا لمي أبسل استعمتها لبيت المقدس لأتوت اللي يمو تسال بيت المقدس لأتوت اللي تأتاتوا أن براخ ميو إنخن مار بيت المقدس خلي إذا أتوا خلي إذا ملالسه نقدر جند حستو جن خميجر خايز خوان خميجر خايز الطا خميز نبر زولجن بس إنخن مهار مالتي لذي أم مزمر إسرائيل خلتي ورشم من تكاوي للينا نايت مرتر سنا مكتاتل زخنا مالتي
ومنو يقوم وسط مكان مقدس زي على كل سبت يا غير غربت قاليا አፍቱና እግዚአብሔር ቤተ መቅደስ መንደው ይብል አፍቱና እግዚአብሔር ቤተ መቅደስ መን ይደው ዝብል ዝግቦ ልብል ቃል ይዝነገረና ነብይ እግዚአብሔር ዳዊት خلت عبيت ጸጋታት ዝተዋሃበ ሰብ እዩ ሓደ ናይ ምሕደራ ጸጋ ናይ መንግስትነት መሪሕነት ትኾን እቲ ካልኣይ ደግሞ ሃፍተ ትንቢት አፍትሱ ዝነበረላ ተወሰነት ዘመን ኮይኑ ለቀድሚኡ ዝነበረ ዘመናት ለድሕሪኡ ዝኾነ ዘመናት ናይ ትንቢት ጸጋል ተዓደለ ሰብ እዩ ካብቶም ብዙሓት ንግግሩ ኣብ ትንቢቱ በመዝሙር በመስጋና ብዝተፈላለየ መልእኽቲ ዘለዎ من يونا እግዚአብሔር ቤተ መቅደስ ደው ዝብል ትልስ ተስተውዕለ የቅዱሳን ምእመናን ንከታተል ለስቲ من يو ቤተ እግዚአብሔር ደው ዝብል ኣብ ቤተ መቅደሱ ዝብል ቃል ይዝነግረና እዚ ከምለለ ትርእስ ትምህርትና ኮይኑ ካው ቀጽልና ክንውለ ዝግባ ካፍተም መጻጻና ካፍቱ ዘለና ኾነታት ሁሉ ክንከታተል ምእንቲ ሰሎሞን ተባለ ወድ ዳዊት ኣብ መጽሐፈ መክብብ ምዕራፍ 5 ተናገረ ቃል አለ ሁሉና ወን ክነስተውዕለ ዝግባና ማለት እገሪከ ሰውት ሐውር ውስተ ቤተ እግዚአብሔር ላምና እግዚአብሔር ገዛብል ተኸደሉ ጊዜ እግሪ ልብኻይ እግሪ አካልኻይ ሓሉ ተጠንቀቕ ዝብል ቃል አለ አመዝገርም ቃል እዩ ወቅረብ ለሰሚዓ ትምህርቶሙ ለጠቢባን ለቶሙ ናይ እግዚአብሔር ቃል ዘምህሩ ናይ እግዚአብሔር መልእኽት ዘመሐላልፉ ቃሎም ክትሰምዕ ቅረብ ይብል ቀሪኹም ደም ይመና በሐሳብና ወንቅረብ በህሊናና ወንቅረብ ይግጽ ቅረብ ትብል ተሎ ምስ ህሊና ኻተ ኮይኑ ይምበር መብዛሕቱ ጊዜ ምሳኻ ኮይኑ ለይሰምዓካ ሰው ብዙሕ እዩ ልሙድ እዩ ሳኻ ደው ኢሉ ኣብ ቀረባ ካለሃሎ ልትልቱለ ቃል ግን ዘይሰምዕ ግን ብዙሕ እዩ ካው የድሕነና እግዚአብሔር አምላኽ እቱ ልሙድ ወግዕ ንግደፎ ጎዲና እዩ ዝወግዕ ሰው ኢሉ ጎድና ወግዕ ወግዕ ቤተ እግዚአብሔር መጺና እቱ ናይ መንደር ወግዑ ዚውላ ጎደና ይመጺና አበየን ይኹ ታየክብል ዝግበን ሊውን ረሲዕና ኢና ዘለና ስለዚህ ታይበለ ሰሎሞን ላብ እግዚአብሔር ገዛ አብል ተኸደሉ ሰዓት እግርኻ ሓሉ ተጠንቀቕ ኣይትባክን የማን ጸጋም ኣይትበል ደውል ትብለ ቦታ ተኾይኑ መሪጽኻ ሓደ ደወል ህሊናኻ እውን እክብ ኣቢልኻ ስብስብ ኣብል ወቅረብ ለሰሚዓ ትምህርቶሙ ለጠቢባን ለቶም ናይ ጠቢባን ዝበሃሉ ናይ እግዚአብሔር ሰባት እዮም በቅድስና ዝነብሩ እዮም ብዙሕ ጊዜ ዝቃል ዝወሃቡ ለባማት ማለት መስተውዕልቲ ማለት ጠቢባን ማለት ዝሩውን ኣብ ተግባር ዓለምና ተርኢና እውን ከምኡ ኢሎም ዝንገረሎም ሰባት ኣይነስተውዕለሎም ጽቡቕ ገዲፍና ካሊእ ኢላኾና እምበር ጠቢባን ዝበሃሉ ተፈላለየ ዓይነት ጥበብ ዘለዎ በሓጺን ተኸይድኻ ዘመላክዑ በቤት ተኸይድኻ ዘመላክዑ ተፈላለየ ስራሕቲ ሁሉ ብጣዕሚ ጽቡቕ ስራሕ ዝሰርሑ እዮም ስለዚህ ጥበበኛ ማለት ለባም ማለት መስተውዕሊ ማለት ለዚ ናይ ዚኣቶም ቃል ክትሰምዕ ታይግበር ታይኹን ቅረብ ስለዚህ ቅረብ እዩ ዝብል እሞ ቤተ መቅደስ ማለት ታይ ማለት እዩ ድሳን ምእመናን መቅደስ ማለት እግዚአብሔር ብዝፋኑ ዝኸብረሉ ጎይታ እዩ ናይ እግዚአብሔር ክብሪ ዝግለጸሉ እዩ ቤተ መቅደስ ማለት ዝሓዝኻዮ ህውተታት ሁሉ ካብ ህሊናኻ ልቦናኻ ጀሚሩ ኣብኡ ወዲቕኻ በኺኻ ተስፋል ትረኽበሉ እዩ ክብሪ ሞገስ ትረኽበሉ እዩ ቤተ መቅደስ መስዋዕት ጸሎት ሁሉ ልኾን ስግደት ልትሰግደሉ እዩ ለዚ እውን ባዕሉ ዝነብይ እዚ ሒዝናዮ ዘለና እንታይ ይብል ስግዱ ለእግዚአብሔር በአጸደ መቅደሱ እዚ ከይትዘናጉዕ ምእመናን ዘንብኸፍ በየቦትኡ ለከውልልና ኣለዎ ሰባት ዝጠቕስ እዚ ጠቒስኩም ርትዕዎ ኣብ ቤተ መቅደስ ይስገድ እዩ ኣብ ናይ እግዚአብሔር ቅዱስ ቦታ ይስገድ እዩ ነቢይ እዩ ከምኡ ኢሉ ዝነግረና ዘሎ ኣብ ናይ እግዚአብሔር ቤተ መቅደስ ወዲቕኩም ስገዱ ተባሂሉ ልስገደው ቤተ መቅደስ ማለት ሓደ ሰጊድኻ ኣብ ቅድሚ እግዚአብሔር ተወድቐሉ እሞ ምሕረት ትረኽበሉ እዩ ሓጢኣትካ ልትናዘዘሉ እዩ ለቕረብኻዮ መስዋዕት እውን ተቐባልነት ትረኽበሉ እዩ ቤተ መቅደስ ብቱ ቅዱስ ዝኾነ ህያው እግዚአብሔር ስም ዝተሰመየ እዩ ቤተ መቅደስ ማለት ፍሉይ ለአገልግሎት ለመስዋዕት ለጸሎት ጥራሕ
ምንም خالي عينت ግልጋሎት ዓለማዊ ዘይቀርቦ እግዚአብሔር ዝኸብረሉ እዩ እግዚአብሔር ልክ ነኽብር ህሊናና ይባርኸልና መመና እግዚአብሔር ዝኸብረሉ እዩ ቤተ መቅደስ መን የኡደው ዝብል ኢልናት ነብይ ግን መን የኡደው ዝብል ሙሴ አቀዲሙ መጽሐፍ ቅዱስ ኦሪት ዘጸአት 25 ቁጥር 8 ተሪኹም ታዩ ወትገብር ሊተ መቅደሰ ወአነ አሐድር በማእከሎም ይልዎ እግዚአብሔር ለሙሴ ስኻ ቤተ መቅደስ ትገብር ግበር አነ ግን ማእኸሎም ኾንየ ማእኸሎም ኾይነ خبارኩም እየ ይሉ እስቲ ቅዱሳን ምእመናን ማእኸልና ኾይኑ በረከት ይዓድለና እግዚአብሔር አምላኽ ማእኸሎም ኾንየ ስኻ ቤተ መቅደስ ግበር አነ ግን ማእኸሎም ኾይነ ዝደልይዎ ነገር ሁሉ ክፍጽመሎም እየ حسابهم كل كسمر اللهم إياه إجزء سلزي بيت مقدس ناي قدسان نورو مجلسي بيت مقدس خمس زول نايو بيت مقدس زعتو زوج زنبر سو بزحيو ناي بيت مقدس أجاز مال أسوقن خلّي خني زي أرى إلي زنبي أستعلنا يرتهيل تهم تناجرة ومن يقوم مستمكان مقدسه يلستعيلون زنصه لبو ونصه دويه ذيك إيره عمنا እግዚአብሔር ቤተ መቅደስ ዝቀውን መንዩ መስለ ልቡ ንጹህ ዝኾነ ኻሊኸ ኢዱውን ኸምኡ ይሉ ወአውዚን ይልጥያቀ ምስል ቦናና ነማኸር ቅዱሳን ምእመናን ካብ ባዕለ ጀሚሮ እሞ ቤተ መቅደስ ትንአተለና ምስል ብናዲና ንአተለና ምስል ብናዲና ትልተለኹ ትምስተዋዓል ልብ እዩ ትንጽህና ልባህል ደሞ ኻሊ መገር እዩ زانصه لبو ونصه أدويه السما أتبيت እግዚአብሔር دو كبل زقبو أبيت እግዚአብሔር كصلي زقبو لبيت እግዚአብሔር كل من زلوا እግዚአብሔር أملاخ أستوعيلو لافتو نصها باهري أملاخ لا እግዚአብሔር يزخد زلمو زي مخانو ترديو لبو لنصه يدون كخفات لرحقه السوء دوزو لبيت مقدس السيد دوزو لبيت مقدس ويتانا أملاخنا مدحيننا يسوع كريستوس خبر مسجانا يصحيه تكافت قدس تحنت دنجل تولد بيتا يسوع كريستوسون لزق ألزي سميري نجرنا هادس كده أفتنا إنبات مرتيل نانجلس جليس أولو نصعان لب اسمه أمونتو يريئوه لجزاهير إلو أتهم لبهم بنسها زريو أتهم لبهم كحاتيات زفليو الساتهم بصعاني يوم يلسي لجزاهير كريئوه ونزخول الساتهم يوم يلو جزاهير لرئي عيني خفتلنا جزاهير شعخز عين جيت إمنينا نرئي زلنا جزاهير لرئي منفس قدوس ناي جزاهير صقات حضركات الله تسب لي رؤي خاطري تلور حق سماوي صقاي خاطري تمدراوي قديف خاطر الحشنه قري خالت ملكت يسوع كريستوس قال خلو لبهم نصحان زخونو يزاله خدان من صحونا يخفي مبزحته غزي مصحف قدوس ግን ካውሽጥ ከመጽይል ደልት ንጽህና ነና ደብ ሓደ خدان من صحونا يخفي ሰውነት من صحونا يخفي ግን እዚኦም ለትብል ዓለዋይ ነገር ልሪ ከሆነ ይኽእል እምበር እግዚአብሔር ግን ካውሽጥ ይምርአይ ዝጅምር خبري ፀሐየት ጎይታ ካበይ ልጅምር ምርአይ አብልብ ይዝሪ ከመይ ዘለ ኩታነ ይርካተ ይልኻ محلف منجست أملاخ يهوني خما يزول كابان يركاته هيلو روحا كمال أي خلي بخمن تاي رأي ناجزاهر منجست زركبت بل ناجزاهر منجست ما نصه لبي يقولوا داويت نصه لبي بالطفقة الجزية نصه لبي في إيوان يربطن تفلت وان مهران كابجزاهر رحيقو تجأني قوزنا ورا الجزية فتر ليتا لبي نصها فتر ليتا جزيو جزاهر أملاخي أي متشوني تانا قدم لبي ملسلي نصه لبها النيلو تبكي تصلي تزمر نريو معناته سلازي لجزاهر نريو أول من يوم إلى مصحف قدوس لبهم زنصه أبيت مقدس الدولة ولخل من يوم لبهم لنصه ناي جزاهر قال سمع خل من يوم اجرم حل يوم هلين حل يوم قط إلى من سمع ملأخت جزاهر حيزم زغدو تملالي سم زملالس زي خنس خمنا عداقات ملالست زي خنس بتنقع إلى من እግዚአብሔር ገዛ መጽዮም ልግብኦም ሒዘም ዝኸዱ ትረኸው ትምርቲ ለንስሐል ጠቅሞም ተኾይኑ እሱ ተጠቂሞም ይጥቀምሉ
لمصوات لتقم تخوين سو تطقيما ميخدو فريها እግዚአብሔር ጎድለም ተኮይን فريها እግዚአብሔር ልማሃርሉ እዚኦም እዮም ይሉላ ስለዚ ልቢ ምርአይ ብጣዕሚ ልቢ ልበሃል ውሽጢ ሁሉ ተሰናይ ለሆነ ነገር ካብ ህሊና አይል ጥንሰስ ካብ ህሊና አይል ጅምር ተخفውን ከምኡ ማለት ስለዚ እግዚአብሔር ልቦም ንጹሃን ዝኾኑ ብጻአን እዮም ኢሉ ኢየሱስ ክርስቶስ እሳቶም እዮም ለእግዚአብሔር ለሪእዎ እሙንቲ ሰማይ ወልደ እግዚአብሔር ደቅ እግዚአብሔር ዝበሃሉን እሳቶም እዮም ኢሉ ንሕና ደቅ መን ተኾና ደቅ መን ኢና ክብራን ክርስቲያን አቦና ንፈልጥና ደቅ መን ኢና ደቅ እግዚአብሔር ኢና ክርስቶስ ዳግም ለወለደና ሰባት ኢና ክርስቲያን ኢና ክርስቲያን ምዃን በባዕሉ እዚ ለአክል ይል ኻለይ ትገልጾ ፍሉይ ጸጋ እዩ ና እግዚአብሔር በረከት ለሁብ እዩ ሰማያዊ ጸጋ ዘውህበካ እዩ ስለዚ መን ይቀውም ውስተ መካነ መቅደሱ ኢሉ አፍትና እግዚአብሔር ቤተ መቅደስ መን ይዝቆም ትብለና ተሎ ልቡ ዝነጸህ እዩ ባርለም ማንቲ ኩሉ ነገር ይልናስ ድንግል ማርያም ታይ ዝኾነትሉ ኢልና ኢና ነብዕል ዘለና ዝበዓል ዚ ትንገሩኒ ክብራን ክርስቲያን ታይ ዝኾነትሉ እዩ ባእታ ዋይ ሁሉም ጸጥ ኢሎም ተኾይና ጠፊያትና ናብ ቤተ መቅደስ ለአተወትሉ እዩ ዝገርም ናይ ድንግል ማርያም ቅድስና ብኸዚ ተልንረኽባ ናይ ቤተ መቅደስ አነባብራ ከም እዩ ኢልና ተልንጥይቕ ድንግል ማርያም ያጽብቕ ገይራ ልትመልሰልና ምክንያቱ ካልኦትና አነባብሩ ብዙሕ ስለለይ ንፈልጦ ማለት ትምትን ነቢላት ነገረና ከመይ ጌርካ እዩ ዝነበረ ቤተ መቅደስ ናይ ቤተ መቅደስ ህይወት ከመይ እዩ ከመይ ክትነብር ነበርኺ ኢላ ተጥይቕ ብምልአት ትነግረና ሳይ ምክንያቱ ከም ተዓንቶ ዘልኽዎ ቤተ መቅደስ ካብ 3 ዓመት ጀሚሩ ቤተ መቅደስ ገና ተይተወለደት ይኽልሙን ተለው ሒዞም ተም ቅዱሳን ወለዳ እግዚአብሔር አምላኽ ውላድ ተዮሐናስ ንሕና ለአና ልተገልግለና ዘይኾነስ ንሕና ልንልእኻ ዘይኾነስ ለአኻ ለእግዚአብሔር አገልግሎት ተውዓል ኢሎም ዝተማፀውዕ ሰባት እዮም መጽውዖም ለፈጺምሎም እዩ መጽውዓኹም ይፈጽመልኩም ክብራን ክርስቲያን ዝዕለት ዚ ናብሁ ተመዓልቲ እዩ ዝዕለት ዚ ፍሉይ ውህብቶ ፍሉይ ጸጋ ለሓዘት ፍጥረቱ እግዚአብሔር ብኽብሪ ለቤተ መቅደሱ ልተረከበሉ መዓልቲ እዩ ከምዚ ልክዕ መባእ እገሌ ከምዚ ሂቦም እገሌ ከምዚ የቕሪቦም ላበልና ኣቶ እገሌ ንብል ድንግል ማርያም ግን ውህብቶ ሰብ ዝህቦ ውህብቶ ዘይኾነስ ባዕላ ውህብቶ ኮይና ላብ ቤተ መቅደስ ለኣተወትሉ እሞ ንኹልና ጸጉ የብዝሐልና እግዚአብሔር ኣምላኽ ውህብቶ ኮይና እያ ቀሪባ እቶም ቀደምቲ ኣቦታትና ክህውተለው ገደብ የለ ብገንዘብ ጥራሕ ኣይተወሰኒ ብወርቂ ብሩር ጥራሕ ኣይተወሰኒ ውላዶም ተይቃረየ ለቤተ መቅደስ ለረክቡ ሰባት ምንባሮም ካብ ሃና ካብ እያጨም ምርዳእ ይከኣል እዩ ብፍላይ ሃና ተስተውስተ ኮይንኩም መፍቲ ጽሑፍ ኣሎ ታይላሲ ዋ ኣታ እያጨም 3 ዓመት ኮ ገይራ ከዚ ምስ ሰብ ከይትለማመድ ምስ ሰብ እንድሕር ተለማሚዳ ጽቡቕ ይኾነ ብጣዕሚ ይልገርም ተወግዓት ቅድስና መንፈስ ራኢኹም ዶ ናይ መንደር ወግዕ ተይለመደቲ ማለት እኮ እዩ ናይ ዓለማዊ ነገር ተይለመደቲ ከምታ መጽዋዕና ላፍታ ቦታ እንውሰዳ ንበለትሃና እቲ ቅዱስ ዝኾነ ነብይ ግን ኸዝውን ስለ ድንግል ማርያም ይኹን ስለ ቅዱሳን ዳሕረወት ይኹን ቀደምት ተነበየ ነብይ ግን ታይሉ እበው ቤተከ ምስለ መባእየ ወእሁ ብጻእትየ ዘነበውኩ በአፉየ እግዚአብሔር አምላኸይ ላብ ቤትኻ ላብ ቤተ መቅደስኻ ይኣተለኹ መባእይ ሒዘ መጽዋዕይ ሒዘ ኢሎ መባእ ከምቲ ትፈልጥዎ መባእ እንብሎ ንስርናይ ተፈላለዩ ናይ ብሉይ ኪዳን እውን ካልኦት ውህብቶታት እውን ኣለዉ ማለት እዩ ከዚ መባእ ኮይና እኒኣውዚ ግን መን እያ ንገርንባ መን እያ ድንግል ማርያም መባእ ኮይና ላብ ቤተ መቅደስ ኣትያ ናተይ ናትኩም ይቅድስና ለቤተ መቅደስ ለውቅዕ ይግበረና ቅዱሳን ምእመና እወ ከምቲ ሓንቶ ዘልኽዎ ቤተ መቅደስ ማ ንኣቱ ለና ኢዶ ትብል ንትኽእል ኢኹም ቤተ መቅደስ ደቦ ኩሉ ሻዕደ ኒሄናይ ኩሉ ሻዕደኡ ንሓድር ለናይ ንብል ኢና ኣሃሞ ይኾነ ይኸዚ ትምህርቲ እዚ بعين እግዚአብሔር ትርኢ ተለኻይ ብሰብ እግዚአብሔር ትሪኦ ቤተ መቅደስ ይኻልእ እዩ بعين አምላኽ ትሪኦ ተለኻ ግን ነብይ እግዚአብሔር ዳዊት ገሊጽወን የገላልጻ ግን ተንሕና ነውረሉ ንረ ይኾነ ዘንጹህ ልቡ ወንጹህ እደዊሁ ይዝሉ ኢዱ ካብ ዝኾነ ነገር ነፃ ዝኾነ ኣብ ዝኾነ ኢዱ ሕልኽልኽ ዘይርከብ ጉልበተኛ እየ ኢሉ ብጉልበቱ
ናይ ሰብ ገንዘብ ክወስድ እየኢሉ ብጥበቡ ኢዱ ዘይብሉ ልቡ خفوك حاسب يولي تحاسبون تلايل بنسها زحصب كخون لخال سب زيو بيت مقدس دوك بالزخل لا أقل قلوت لتمرق سب زيو إلي يزنورنا فلذي دنقل مريم مجمريا لا بيت مقدس توصحوات اللوم وتومفت بيت مقدس تركوا والك أونت بتعم تصقي ممنيرو مستركوا تركيهم وأيامكن بزعاتها يحسوا من يريون هو من أسمع أي تأي بزعبة مجباخة ميرخن مخنياتي فلتي حكاتهم ساتهم بزعبة مجباخة تأي جباري لو نيرو زي أس كل نجارك زهر لحسن الله مخانو يتردد منيرو لك زي أس بيت مقدس مساعات نايسب مجبي نايسب لستة نجار نايسب زقرب نجار منم عين الزيد اللي أخوي ناس أقدموا من زبها الملاكيو من زبها الملاكيو فاني الزبها نحن صانات زياري باركهم فاني الزبها الملاك قرد دبيل بخوري اتهبستي اتصوعون السوء كاو السوء كله نجار نامجو نجار مسودة تناي مجو حساواته ونورساته من طويلة بيت مقدس تأتطلع كل هيوتك زهر تقبلها أنا برأون بتحت الناي سراح فتحون زي نورث مخانات سمعون يرهم أسترى يا ملاك زي كونه كما قديم تو حدا بات يقول لكم خزي وانزه تفتل بأن قواهري انزه تفتل ورقه أفتو بيت مقدس خوينا سراح يتفتحي أو صلوت الله أو فلي زبها الفتل الله أسقرامي زخون سراح بتحتنا بقدسنا تنبريا ስለዚህ እቱም ምግባ ናይ መላእክት ኮይኑ ካብ ፍጥረት لمصات دي مسيلوكم يوم እግዚአብሔር እዚኣ ካብ ፍጥረት ሰብ ኮይኑ ካልተራእያ እምበይ ሰባት ልምገውዋ ኣይትምገቢ ሰባት ልነብርዎ መንደርውን ኣይትነብሪ ምስ መላእክት እያ ትነብር ይእቲ ተአቢ እመን እንችሩኤል ለዚ ኣብ ቤተ መቅደስ ነይራ በዓላ ግን ደሞ ቤተ መቅደስ እያ እኮ በዓላ ግን እኮ ቤተ መቅደስ እያ ናይ ኢየሱስ ክርስቶስ ናይ ወልደ እግዚአብሔር መቅደስ እኮ እያ ታይድና ንብል ቀደሰ ማህደረ ልዑል እኮ እያ ስለዚህ እሳ በቅድስና በድንግልና ኣብ ቤተ መቅደስ 12 ዓመት ነይራ እትነብረሉ ኑሮ ግን ብትክክለኛ ብቱል ንበር ህይወት በቤተ መቅደስ ዝንበር ቅዱሳን ዝነብርዎ ህይወት ኮይና ትነብር ኣዶ ኢና ዝነኽብር ዘለና ስለዚህ ና ቤተ መቅደስ ጣዕሚ እያ ትነብሮ ከምቱ እግዚአብሔር ዝፈቀዶ ተንጹህ ልብ ልውለስ ለአይ ልገልጽ በትክክል ምክንያቱ ሁሉም ትገልጽዎ ሊቃውንት ትፈልጥዎ ትርድዎ ተምህሩሉ ማለት እዩ ዘንጹህ ልቡ ትበሃል ተለስ ንጽሐ ህሊና ንጽሐ ስጋል ተዓደለ መንዲ ሰኮያ ድንግል በህሊናሃ ወድንግል በስጋሃ ዛ በህሊና ልትብል ኮ ብጣዕሚ ከባድ ኮ ያ ማንም ሰብ ኮ ይበጽሕ እዚኣ እዚኣ ኮ ይትበጽሕቲ ምንም እኮ ቱሩ ኢልኾነ ዓለማዊ ነገር ተይገብርሃ እኮ ናይ ህሊና ሞገድ ኮ ስቃይ ኮ ኢል ነብር ሰብ ሙጉት ኮ ኢል ነብር ሰብ ውግእ ኮ ኢል ነብር ሰብ ኣይተኣዘዘሊ ኮ ሰብነቱ ኮ ፍጹም ኮ የሸንፊ እዚኣ ግን በህሊና ድንግል በስጋኣ ድንግል ኣብ ሓሳባ ኃጢአት ዘይመጽእ ርኩሰት ዘይመጽእ ምንም ዓይነት ዘየለ ወይምንትን ኢላ መጽሐፍ ቅዱስ አልብች ነውር ወሉ ወይምንትን ሊቅ ቅዱስ ያሬድ ይላል አልብች ነውር ወይምንትን ምንም አባኺ ርኩሰት ዝብሃል ነውር ዝብሃል ኣብ ጥቃኺ ዘይቀርብ እዩ ተባሃለት ድንግል እያ ቅድስቲ እያ ናይ በሐቂ ክስበኻ ዝግባእ ቅድስቲ تسبخ زببا ولادي تأملاخ تباهيلا نصحي تباهيلا قدست تباهيلا كتسبخ زببا دنجليا زم دحر زمانات لمصلو قناعقوهم قدفوهم أقدمهم رؤسهم القتال سلازخانو لقدسان مصرافهم نور إيايتو لين بعلو وقدموا لموتساب تخينو لهي أو سبيو كموت زقبر خمت السوز نور أيز مسلا كل نجار سلازي دنجل ماريام نوري زبحال نجر يبلاي بنصحنا آيات نبر مالتي بقدسنا آيات نبر مالتي لمن تايخمو تلناون سمع لنا ده أقدمو እግዚአብሔር أملاخ أقدمو እግዚአብሔር أملاخ إذا قدستي إذا دنجل خمي خملت ملكتها
ቅዱስ ኤፍሬም ተባሃለ ሊቅ ነጊሩና እዩ ነጸረ ኣብ እምሰማይ ኢሉ ታይልብል ወኢረከበ ዘከማኪ እዚኣ እዚ ስለልኾነት ኣብ ቤተ መቕደስ ምንባር ዝግባእ እያ ኣብ ቤተ መቕደስ ምንባር ዝግባእ እያ ነገር ግን ኣብ ቤተ መቕደስ ትነብር ተላ ግን እቶም ቤተ መቕደስ ክነብሩ ዘይግብኦም ሰባት ካብ ቤተ መቕደስ ትውፃእ ትብሉ ግን ንሰምዕ ዓለም ኩሉ ነገር ግልብጢት እዩ ልታ ኣቐዲማ ኣብ ዓይኒ ኣምላኽ ኣብ ህሊና ኣምላኽ ብቅድስና ተመረፀት ኮይና ኣለሃለወት ኣይሁድ ዘምና ደጋዊ ቤተ መቕደስ ዝኾኑ ኣብቲ ህሊና ኣምላኺ ኣብቲ ትኽክለኛ ቤተ መቕደስ ኢለ ይነበሩ ግን ካብ ቤተ መቕደስና ትውፀልና እዚኣ ዓባይ ጓል ኮይና እያ ከመይ ኮይና ትነብርላ እያ ደጊም ጸኒሳ እውን ኒሃ ኢሎም ካብ ቤተ መቕደስ ከባርዋ ትመኽሩ ንሰምዕ ንበዓል ገዛስ ለይምልከቶ ሰብ ከውፀተሉ ዓይነት ይልቆፀር እዚ ኔና ደ ብሓደ ንበዓል ገዛ ልትበዓል ልምልከቶ ኣካል ልትበዓል ቤት ዘይምልከቶ ንዓውፀለይ ማለት እዩ ምክንያቱ ተቤተ መቕደስ ለንብር ንጽህና ምሳእ እዩ እኒኦ ትድንግልና እውን ምሳእ እዩ እኒኦ ትብኣምላኽ ልተመረፆ ተጸጋ እውን ምሳእ እዩ ዘሎ እቲ ኩሉ ዓይነት ልቲ ቤተ መቕደስ ከማልእ ዝኽእል ጸጋ ሳእ እያ ኣለዋ እዚ ኮይኑላሃ ኣለዎ ግን ከምዚ ዓይነት ፈተና ኣብቲ መጨረሻ እውን ትገጥማ ንርኢ ማለት እዩ ነገር ግን ወመን ይቀውም ዝተመካነ መቅደሱ ትበሃል ተለ ግን ልትዕለ እዚ ትርእዮ ተለና ግን ኣብ ቤተ መቕደስ ክትነብር ትኽእልማ ድንግል ማርያም እያ ኢልኩም ዕልል ወሉ ቅዱሳን ምእመናን ሳያ ትነብር ቤተ መቕደስ ዝግባእ ቤተ መቕደስ ልክትኣቲ ዓመታት ግዜታት ተይወሰዳይ ገና መጀመርያ ዓድሚኣ ልገዝኦም ተመሊሶም መጽውዖም ሰሚሩሎም እግዚአብሔር ታጓል ደሞታ ብሩኽቱ ጓል ናብ ቤተ መቕደስ በፂሖም ገዝኦም ተመሊሶም ኢሎም እዚ ይለረደና ናብ ቤተ መቕደስ ለኣቲ ውላደ ይኽለና እግዚአብሔር ኣምላኽ ምዚኣ ኸነወዳድረሉ ንኽእል እኳ የለይ ግን ከምቲ ንብሩ ከምቲ ልሙድ ኣብ ቤተ መቕደስ መፅኡ ዘገልግል እግዚአብሔር ብተዓቕሙ እግዚአብሔር ሃለዋት ኣምላኽ ዝፈልጥ የድሊ ማለት እዩ ስለዚ ሃና እያጨም እዛ ብመጽዓል ወለድዋ ዘመናት ለኣክል ተጸብዮም ለወለድዋ ለእግዚአብሔር ረኪቦም እዮም ተመሊሶም ንሕና ግን ሎሚ ንእሽተይ ነገር ምርካብ ኣዊና ንእሽተይ ነገር ምግዳፍ ኣዊና ብንእሽተይ ነገር ምስ ዓለም ንታገለ ኣለና ትኽግደፍ ዝግብኦ ሓጢኣት ትክድርበ ዝግብኦ ቂም በቀል ትክድርበ ዝግብኦ ክሕደት ጥርጥር እቲ ዓለም ዘናግዕ ዘሎ ብፍላይ ንሕና ኣብዚ ዓዲ እዚ ዝፀናሕና ኣብዛ ቅድስቲ ዓዲ ሎሚ ሓድሽ ነገራት ለኣተው ላብዚ ዓዲ ልዚ ሃይማኖት ልፈታተኑ ዝኸፋፍሉ ሰላም ዘይህቡ ልዚ እኳ ምዕጋስ ኣዊና ይገርመኩም ሰላም ልኩሉ እያ ልትደሊ ትብል ተለና ሰላም ኩሉ ሰብ ኢለ ደልያት ንብል ተለና لسلام خندتو لتخالي إلى نجوايو لمكففالي لحطياتي لبدلي لنجوايو لسلام جن حنت معلت مسوعية اللي جورنا انتس بصلت انتس بتلقبر السرار حتات بملؤ زي زرع نقول مريم ناجزاهر يا تبهل تلا كل من أيو ناجزاهر أكله اللي نأسف نتا كله أبيت مقدس بك على أتاو خينا لما أتاو خينا ميلم كدم مرت خينا ما هي درسات خندزي جنزة خندزي طواف خندزي شمعة أتاو غيرنا يمزلو أبزينا قدما يبيت مقدس تريت لنا جن نقول مريم بعلا ما خينا أتاو زخنة اليوموناتين أتخم هي وتستخم إيجور الناجزاهر أملا نعم ناجزاهر حقة أتاو تنخن وجه يزبحال أتاو زبحال وصائي خزي كبيت እግዚአብሔር ወጻኢ ክንኾን ይብልና የቅዱሳን ምእመናን ካብና እግዚአብሔር ምሕረት ክንርሕቕ ይግባና ካፍቶም ኣብ ቤተ መቅደስ ክነብሩ ዝግብኦም ሓንቲ በአርአያነት በቅድስና ዝመርሐትና ድንግል ማርያም እያ ትንብል ተለና ብፁዓን እለ ይነብሩ ውስተ ቤትከ ወለዓለመ ዓለም ሲብሁከ ብፁዓን እዮም ተመፍቱ ቤትኻ ዝነብሩ ብልተፈላለየ ጸጋ ዘለዎም ለእግዚአብሔር ክብሪ ዝህቡ ለባዕሎም እውን ዝኸብሩ መዓልቲ መዓልቲ ኣብቲ ቤተ መቅደስ መጽኦም ዝጽልዩ ብፁዓን እዮም لزلا عالم خبري لزلا عالم عالمو لا مسجن خايم زنوري ولا ممنان عندي بيتنا لنا مسجن ده يوزح نصرف يوزح سلام لا وشت ناس تملس نبل من يوزح እግዚአብሔር إنه هو كبر ده يوزح لنحزنه لحونا لنا خبره ده يوزح لنصرفه لنقطع ده يوزح لنفكره خمي تيوتنا زي كنري كوي زي مرأيت نخنت لنا كوينا كريستيان زبهالكو ناي كريستوس أكال ناي كريستوس بيتسب ناي كريستوس تختالي تبهال تلو ترى نجار زخانة كله نعيق زنبري قنت ما أنت اللي أريل نبري زخانة كريستيان لنا جا منهم خانة زي خل لأري خانة نجارجن كله حتى قديفو سجزاه هرز نبري زي يالتمرنا دينجل ماريا زبعال زي إلى مرنا
بقى نه እግዚአብሔር ተኾይን ሓደሻ ኣታው ተኾይን ኻስ ወፃእ ዘይትኾነሉ ንብረት እዩ ኣታው ወፃእ ዝኾነ እምበር ሰብ ላብ እግዚአብሔር ብንስሓ ተኣትዩ መልዩ ኣታው እዩ በቃ ናይ እግዚአብሔር እዩ ኮይኑ ነበር ስማዕኩም ለቅዱሳን ይመና ሰብ ና እግዚአብሔር ተኾይን ሓደሻ በቃ ናይ እግዚአብሔር ኮይኑ ክነብር ይዝግባእ ካልኣይ ወፃእ ተኾይን ከም ንብረት ግን ካብ ምሕረት ኣምላኽ ይርሕቅለ ስለ ዝኾነ ጉድኣት እንኤዎ ማለት ድንግል ማርያም ላብ ቤተ መቅደስ ኣታው ምስ ኾነት ህይወታ ሁሉ በቃ ቤተ መቅደስ لزلالمو بيت مقدس سخي مقدس يخي محدر أملاخ قمت عن توزولنا يوم خدق مادة تقصيتها قدس إفريم لولا እግዚአብሔር አብ ሰማይ ኮይኑ ተመልኪቱሲ خما خزولت ሰበይተ ይረኸበይ ኮይሎልና خيدان يرازا مسارحي نصر አብ ሰማይ ወይረከበ ዘከማክ እግዚአብሔር አብ ሰማይ ኮይኑ ተመልከት ብንጽህና ለአምላኽ ምቹቲ ንጹህ ባህሪ ባኸ ከሐድር ልሞቸኺ እስኺ ጥራሕ ይኺ ተባይላ ካበን እስትኹለን ተባይላል ተነገረላ ድንግልያ ቅድስት እያ ወነበርቺ ውስተ ቤተ መቅደስ ወመላእክት ያመጽኡ ወትረሲሳይች ምስለ ምግባውን መላእክት እዮም ሁሉ ጊዜ ለዘጋጀ ስለል ተስማዕ ማዕተን ኮይ መላእክት ለመላእክት ልስምዕ ማዓ አንተን ይለለዋ መላእክት ንጹሃን እዮም ግን ንጹሃን እዮም በር خمتسا منور خوينا كريستوس تشكمت دمو يخول يسات كاو دمو حلف النيواسا حلف النيوا دمو تاع سلازي اكو كما انست اللهم قدميچي وامدريچي الله بقدسنا وبنص وستبيت مقدس نورچي دنگل خمتن قدم خز نوران استونا يخون خي خمتن دحره خز مصان استونا يخون خي خمتن ورازتونا يخون خي خمتن كر لبلا سر لبلا خسادن لا وطا اسرائيل دقتاتونا يخون خي ነገር ግን بقدسنا بنصحنا بيت مقدس يخني رخي يلا بيت مقدس منبر ታየም ማሊ እኻዝ ንበርዎ ምኻኑ ይነግረና አለ ጽሑፍ አላህ በቅድስና ወበንጽህ አበይ ነበርኺ ውስተ ቤተ መቅደስ ነበርቺ ስለዚህ ቤተ መቅደስ ክትነብር ተለኻ ተዓብይ ነገር ከተማለ ዝግበእካ ነገር ቅድስና ንጽህና ትህትና እዩ እዚኦም ሁሉም ኣብ ድንግል ማርያም ነው እዚኦም ሁሉም ኣብ ድንግል ማርያም አለው እዚ ሒዛ ትነብር ያ እዚ ሒዛ ትነብር ይገርመኩም ብዙሓት ነገር ልትሪኦም ነይሮም ወፍቶም ልግበሩ ነገራት በአይሁድ ይኹን بتخالي إلى قاتم نجار يخون إلما كل نجار وتوديه واستلبها تعجزتون الله صد ماله نجارات فتناتات خوينا مخبرتي يوسف بن أيهود فرحات كأسبي لحد جواك الشعل خد فتناجت إيوانيرو صد إيز إجزامير ما جرى شو تاي خام لجبر منفس قدسي نجارانه ويوسف صح حلو تبي الخاص حضرات نجار كاس لا يحد خان نتخد لبها النجار يله يوسف موجر تجات ومثله زخل صقم صد بقى مخنيات توشت إهلنا ترجع تخيلو منهم عينة يلي جن يوسف قاس سيلوكاك حد جايلو نيرو يولت مصحف قدوس وفكر ده يدقاس أميته الساجن زخلو تخنتله دمس أي سمعي وشت أمس جزاهير تراخبت سلزغنت خلو نجار التقاط أصرتيا نايت عجزت لبي عدلنا ميمنا لو هندي سبيو تعجزت إنه تباساج إذا قد أزله هندي سبيو لبوتل هندي القصل لبلو تجنق دي خلاته على حاكم زخر لو خنا جنكني أكم أبوي لو خنا جنكني أكحفتي لا تبع على النبر مبزحته لجنق نجار لا يقاته على تلم لبجنك أثم خنيات تخان تلقن تبري لو خنا الصلاة سنيات متشوز خنا بري منفس قدوس كحلفه زي خل بري حتى لما صوت جنكتي هو كتيو سأن السهم تاي سأن مملاس إهلا الخلات جن خامن وارون اللي سلازي خزونا بيت مقدسنا إني أنا ممران من يقوم مستوى مقدس الثلاث إني أنا يدخل لنا أيهم تولني وهاي وإني أنا وندوينا سخاتهم لن يخون كلهم جن تهلون أنا جن تول توهلك على مال إنادينا كو إني أنا أربح هذا تنبي يجن لنا كو عويت يا كو هو نانيو زاهر من فسق دوسي من لسنا لبونانا تنبي هو نانيو قالات وطعم خبرتك قالاتي أبيت مقدس من ينبر يلسي نصه لب زخنا خاليخا نصه يد زخنا وزي ناس أكنتو بلا إلى نوسو وزي محل بقوله تلبيسو بق كنت زخنا نجرب اللي نزي الله لحاو بقولت خفوق خجبر لها الله صبقهم الجبر مسيل زم حل سبلا كم محلا يدحنهم منا يتعلم الدو محلا لا أفوك يبل حدا ليك سيرح كي مسيلني لا أفخاسي محلا يتعلم الدو تخرميني تبت سني لا ولا عرسات النيو ويا بحق سلا لي ناقر ما بمحلا أملا دقفوا ونقرم كله
እዙይ ተደጊፍ ተኾይኑ ይምበር ሱቕ ኢሎም ኣይኣምነኒ ኢሎም ስለልሓሱ ኣቐዲሞም መሓላ እዮም ዘውዝሑ ወዘይ መሃለ በጉህሉት ለቢጹ ለሓው በጉህሉት ማለት ብሓቂ ብዘይኾነ መንገዲ ለይመሓለ ወዘይ ነስኣ ከንቶ በላ ኢለ ነውሱ ኣብ ልዕሊ ሰውነቱ ከንቱ ዝኾነ ነገር ዘይተቐበለ ከንቱ ዝኾነ ነገር ዘይተቐበለ ትበሃል ተሎ ምናልባት ኣብኡ ተሓዊሱ ውዳሴ ከንቱ እውን ክለዓል ይኽእል ካሊእ እውን ከንቱ ዝበሃል ለኣኻ ለይጠቕመካ ግን ከምኡ ነገር ጌርካ ልትቕበለ ነገር ኣሎ ካብኡ የድሕነና ቅዱሳን ምእመና ለይጠቕመካ ኣለሃለወስ ከንቱ ልስሙ እኳ ከንቱ هذا السبب كتخورة تغينها نايمان كتخورة نيكا كاب بلا يخون كتخورة جن كتحصر يجباي جن سقط بلحش بلا يخون كاب بخالي اللي نجار تجورة نجار زي هذا يقبله الزنا بيجز إلو الله سلازي يوقف بيت مقدس سني أنا ويا لو لهم مثل بوانا نادينا أنا لبوانا ناجن من الخور عليو سيد أنا بخفاءات معلتي ليتي لا زموتي لا محلاي لا سرقتي لا عمصي لا بصلئي لا بقمي لا قتلتي زلع المنفس دين يفتلبي ويس زنصح لبه بنصحنا ايزنيو لمالتي لمفل لا ينغر حصار ስለዚህ ቤተ መቅደስ ማለት ግን በንጽህና ዝንበርዩ ለማለትዩ ድንግል ማርያም ወና ቤተ መቅደስ ትነብር ተላ ለምህረትና ትምርቲ ለራእየትና ርእይቶ ቅድስና ንጽህና ትሕትና ትዕግስቲ ነገራት ሁሉም ፈተናታት ትመጹ ወትወድዮ ውስተልባ ሁሉ ነገር ወልባ ሒዛት ትነብር ነራ ለአምላካት ነግሮ ነራ ትጸልይ ነራ ብዙ ምክንያት እዚ ጓል ወሊድና ኢሎም ለሐሰብዎ ሰባት ለቤተ መቅደስ ይናስ خمس وقت كونلنا خمس ولدنا وزعدنا كل تقرأي بحاليكم لم تجارب بوتاتنا لك أنتكم مأمنا كلهم مالتأيه حدا قال عسل جزاهر لتمرت تلنه وكيف بحالنيرو لما يقر الدين ينبهم وكيف بحالي لبيت المقدس كوسوي ولناي كلهم طرح المحرس لا خونس كلهم طرح العلماء ويسرح لا خونس لبيت جزاهر لخونس وكيف بحالي أي بحالي دي هم يبحالي هم يبحالي سلازي دينجل مريم قالوا إحنا لبيت المقدس يوم الحسواس زجرم نجار تاساتهم الولد وقالس عامل خل تولد خوينا مس ملائكة تنبر خوينا أبيت المقدس تنبر خوينا كافتز حسوا بالعل خوينا لزئي وهو بساعتي الإجزاهير بكر ما كله حزب بعد أدب الإجزاهير وما أكليتي يرسالهم ما زي مسوعي أو قدم كله سو الإجزاهير اللي هو مسوعي أو قدم كله سوي هبله توهيل دينجل مريم أو قدم ساعات يا مصع خوينا قريبها الذي قدسان ممنان كلكم مصع كلكم يخليو مصعكم كنا صبق قلت مسرتي جورا زي زي عم لخي زي لم ينك كان يرس زي غير خالي زي طيق كان ير حامي مس حاويه زي كتجبر الليون لما نكال له لهم اي ناقل لكم مصع جن محرنا يقرتا لب ماليش للحطيات لقت مصعني سهات مستوت تتصالي امس لقال يا خمسي جبر الليم وما أكبر تواهيل إجزاهر بزي يقبل دي يقبل لي إجزاهر يعشر إجزاهر لسوي يخم غير خلاص لقال يا خمسي جبر الليل خاص مسوع على لك حد ساعة تاي قريب ولا لنا إجزاهر عمله خمسين ولا مسوع أدقنيا مسوع خفوق مسوع أي سمري ون من توعلون أي سمري عم خنياتو إجزاهر كافتن جرنا كافتن نقر ويجمرنا سل القبل تزي خن نجار يقبلين بل قال يا خمسي جبر الليل ولا سوى قنيو زي أتجير لس ما بقى كبكاي لذي إجزاهر القبلة ما بقى نصح نجاري كلت القبلة والنصح نجاري نصح نجار تخنا ينبر لا ينصح نجار تقبلنا تيولي ونتصر إجزاهر يلو لا إلى عبيل ولا إلى مسوعيته كإزل أتو عبيل زبها القدس إجزاهر تملكي تسي لبون صخينو تلقروا مسوعيته والنصح خينو مسوعيته أريجو تقبلوا يل مسوعيتنا يقبل لنا إجزاهر أملاخ هذه تلك أنت الزمر والنور مسوعيتيو فريا كنافر تبهيلو التقداسية مسوعيت تجدان مسوعيت تخل بيتك رشان طول ما هنيت مسوعيتيو كافته اللي ناتوص تلك طلب زهري زبصح نجر جنت اللي ناقن مجمرك مرمر اللوا أمنة خوين دي زفنو ولا زق على زيس ويسل زلمو دقيو ويسل التمهار أيو ويتجسل الخالنا ييو أي خوني اللي أنا تمعقر لبهال هلينا لبي نصح خوينك قربت الله إياه قد مجزاهر زبط صحي له نصحان كوينا يلو تايلو كما تاوت دور زسينا سيسايا استمنا وستيهاني ستيصمونا ريقم ناهو مشم قدس ياريد لغرمكم كافتم ليك اون تحد ليك نديو
ካፍቶም ሊቃውንቲ ፍሉይ ብዝበለ ደግሞ ሊቅነቱ ተምኻልኦት ኣብ መጽሓፍ ቅዱሳዊ ወይም ደግሞ ፍትል ተገለጸሎም ምስጢረ መለኮት መሰረት ልገበረ ሊቅነት ትገብሩ ተለው ናቱ ኩሎም ዘይወጽሕዎ ሊቃውንቲ ፍሉይ ዝብል ደግሞ ጥራሕ ብቸኛ ተባሂሉ ዝግለጽ ደግሞ ምስቶም ናይ ሰማያውያን መላእክት ማህሌት ዝተደሓዘ እዩ ማንም ተሻማይ ለይውሉ እቲ ናቱ ሊቅነት ካልኦት ሰባት ተፍቲ ዘመኑሉ እዚ ልወጽሕዎ ሰባት የለው ልኡ ጥራሕ ዝተዋህበ ጸጋ እዩ ስለዚ እሱ እውን እንታይ ኢሉ ካፍቶም ብዙሓት ለድንግል ማርያም መግለጺ ክኾኑ ዝኽእሉ ናሁ ተግህደ ልዕልናሃ ለወለታሃና እኒሆ እታ ጓልሃና እታ ብመጽባዓል ተወለደት እታ ብሰለስተ ዓመታት ቤተ መቕደስ ለኣተወት ክሻዕኸ ዝጓል ምዃና ኣይልርአ ነይሩ ሎሚ ግን ፍሉይ ክብሪ ሰማያዊ ኣምላኽ ልተወልድ ምዃና ክብራ ተገሊጹ ኢሉ ገሊጹ ክብራ ተገሊጹ እግዚአብሔር ይባርክኩም ቅዱሳን ምእመናን ካብ ህሊናና ይገበረልና ኣምላኽና ጽቡቕ ነገር እዩ ተረዲእኩም ማለት እዩ ክብራ ተገሊጹ ናሁ ተግህደ ትዝየምኡ ደሞ ብጣዕሚ እንትን ልበለ እዩ ጥንክር ልበለ እቶም ሊቃውንቲ ለዚምዎ እዩ ናሁ ተግህደ ልዕልናሃ ልመን ለወለታሃና ዋይ ወለታሃና ጓልሃና ከምተን ካልኦት ጓላት ይመስለና ነይሩ ከምተን ኩለና መንደር ጓላት ይመስለና ነይሩ ኣብ ቤተ መቕደስ ክትነብር ልተዓደለት ምስ መላእክት ክትነብር ልተዓደለት ኣምላኽ ክትወልድ ዝኾነት ልዕልና ዓለሙ ተገሊጹ ኢሉ ብፍላይ ኣብቲ ቤተ መቕደስ ምስ ኣተወት ናታ ልዕልና ለመጀመርያ ግዜ ምግላጽ ልጀመረት መልአክ እዩ ጽላሉ ዝግርድ ደቢሉ ክብርቲ ኢኹሞ እሳቶም ብዛዕባ ምግቢ ከይሓስበለው ትሳቶም ዝሓስብዎ ምግቢ ግን ለኣኸ ይግበአኪ ንዒሉ ጋሪዱ ጽዋእ ህይወት ህብስተመና ይምግባ ነይሩ ከዝቲ ክብራ ተገሊጹ ትልዕልና ተገሊጹ እዚአን ልንእሽተይ ነገር እየ ዝገልጽ ዘለኹ እምበር ቅዱስ ያሬድ ዝገልጾ ስለ ድንግል ማርያም ብጣዕሚ ብዙሕ እዩ ኣይ እቲ ዛቲ እንተታስተርኢ ምርሑቕ ከመማህቶት መን እያ እዚኣ ብርሑቕ ብርሃን ኮይና ትረአላ ተባሂላ ተነገረት ብርሃን ትወልድ ብርሃን ኢየሱስ ክርስቶስ ልትገርም ሰብ ትዝፈጠራ ዝፈጣሪያ ታይልና ንብላ ፈጥርቱ እያ እግዚአብሔር ዝፈጠራ እያ ግን ደሞ ዝፈጣሪያ ዘወለደት ሓንቲ ቅድስቲ ኣብ ምንም ዓለም ለይፍለጥ ልገርም እሱ እውን ድንግል ድሕረ ወሊድ ሊቃውንቲ ክትንትንዎ ተለው እቶም ሊቃውንቲ ቤተ ክርስቲያንና ድንግል ማርያም ድንግልና ካበይ እዩ ድሕረ ወሊድ ቅድመ ወሊድ ኩሉ ሻዕ ድንግል ተባሂላ ዝግለጸላ ስለዚ ብዛዕባ ድንግልና ብዛዕባ ንጽህና ክነውግዕ ተለና እዚው ዝኣኽለሞ ቅዱሳን ምእመናን ኣቱም መናእሰይ ክሻዕተ ሓዳር ልትወጽሕላ ኸታ ድንግልና ኸመይ እያ እቲ ግደፎ በዓል ዓቕሚ ንግደፎ እሞ እቲ ድንግልና እዚ ፍሉይ ዝበለ ተኣምር ፍሉይ ናይ እግዚኣብሔር ክብሪ በዓልና ሂብናዮ እሞ እቶ ንሕና ንነብሮ ሎሚ ድንግልና ስለልተሰኣነ ንእሽተይ ክሻዕል ትምርዖ ትዕግስቲ ስለልተሰኣነ ዘጋጥም ዘሎ ሕማም ይርደአና ደሎ ይሰምዕለና ዶ ብፍላይ ከም ሓድሽ ይነግሩና ኣለዉ ከዘምና ጥዕና ሰባት እዚ መከረኛ ሕማም ቃደም ብቦታትና ብሊቃውንትና ኣብ ኢድ ቁፅፅር እቲና የነበርና ሕማም ሎሚ ከም ሓድሽ ምኽንያቱ ንጽህና ስለ ዘየለ መስተ ስለ ዝበዝሐ ኣብ ልኸድኻዮ ዋዕዋዕ ስለ ዝበዝሐ ከም ሓዊ ይባላዕ ኣሎ እቲ ሕማም ይበሃል ኣሎ ቀሳፊ ሕማም ካብ ቀሳፊ ሕማም ንምድሓን እንታይ መድሓኒቱ ሓደ ምስታ ልሓዝኻያ ምንባር ካልኣይ ክሻዕላ ኣኻል ትኾን ትረክብ ብንጽህና ምንባር ዚአን እየን ካብ ዚአን ካሊእ እኒአ ድዩ ንገሩኒ ካሊእ ኸታይ እኒኦ እሞዚኣት ክንኽእል ኣለና ዶ መናእሰይ ኣብዚ የለኽን ደቅና ምኽንያቱ ተዓዊልና እንደሊና ቤተ ክርስቲያን ደቃ ክትተዓዊዩ ታጓል እኒኣ ኸዚ ናጋ ዶ ትኾን ትመንእሰይ እኒኦ ናጋ ቦ ክኾን ተኾይኑ እዚ ዕድመና ትክሻገር ተኾይኑ ላወቦነት ልበሃል ክትሻገር ተኾይኑ ሎሚ ካብቱ ዝኸፍአ ነገር ምርሓቕ የድልየና እዩ ሎሚ ካብ ርኩሰት ንልሓቕ ብፍላይ ዓድና ትጸገምና እየ ብዙሕ እምበር ትስንፍናና ለብዙሕ እዩ ካብ ልገርመኩም ትጸገም እውን የምህረና እዩ ብዙሕ ጠቕላላ ምንም ኣይምህረና ሎሚ ለዓብድ ሰብ እንደይ እኒኦም ፀታ ዓለም ድግስ ደጊሱ ዋዕዋዕ ልብል እንደይ እኒኦ ሰለስተ መዓልቲ ባን ልሰኣኑ ሰባት ለለዉ ምዃኑ ልረስዐ ኣብ መንደሩ እንደይ መከራ ልጠመዩ ሰባት ምዃኖም ላረስዐ ኣብታ ገዝኡ ግን ክንደይ ዕብዳን ክንደይ ስኽራን ክንደይ ነገር እኒኦ ኣብየት ጎይታ እግዚኣብሔር እዚ ከይኾን ሎሚ ደቅና ልትብለኩም ቤተ ክርስቲያን ናጋ ከይትስእነኩም ካብዙ ልበሃለ ትምህርቲ ካብቱ ልመጽእ ለመከራ ንርሓቕ ስሙ ምጽዋዕ የድልየ ኢለኮ እየ ትፈልጥዎ ኮ ኢኹም ኣብኡ ደምህረት ኮ የድልየኩም እዩ ቀሳፊ ሕማም ትበሃል ተሎ ለይፈልጥ ሰብ እኒአ ድዩ የለይ ኩሉ መድሓኒት ኣብ ኢድና ትህሊ ኩሉ መድሓኒት ግን ካብ ኢድና ውፂና እዩ
تردي لي قانقو تغرينيو تردينا ده كل مدحانيت بيدنا لهالوس كل مدحانيت ግን ካብ ኢድና ወፂና እዩ ታይ ማለት እዩ ኩሉ ጸጋ እግዚአብሔር ብንጽህና ኮይንካ ትነብረሉ መድሓኒት እንድሕሪልናዮ ብሓንቲ ጸኒዕካ ትነብረሉ መድሓኒት ዝልናተልናዮ እዚ ካብ ህሊናና ወፂና ላፍቲ ክንሪኦ ለይኾን ክንሓድር ሕማሚ መከራይ ስቃይ ምጽና ድሓር ደሞ ትልገርም ትዕዳ ደሞ ሓደሽቲ ህፃናት ልውለድ እንየው ኣብለይ ዕደኦም ኣነ ብዝገበርኽዎ በደል እቶም ቆልዕ ብግቡእ ከይዓዊ ልዕውዮም ይስእኑ ይወድቁ ይሓሙ መከራ ይወጽሑ ተሓላፍነተይ ዘንግዐ መን ይዕውዮም ዞም ህፃናት እዚኦም ግን ደሞ ብኻሊእ ከዓቕምካ ብላዕሊ ሕማምካ መፂካ ከይኾን ደሞ ባዕልካ ብልተምፅኦ ገልታዕታዕ ገልጠምጠምጠም ክትብል ከተምሺ ክትሰቲ ለምፃኻ ይጸገም ብንጽህና ምስኣን ልመጽእ ጸገም ብዙ እንደይ ገዛ ድዩ ዓንዩ ዋይ ላርስዓናዮ እኮ እዩ ምእመናን እንደይ ገዛ እኮ ዓንዩ እንደይ ህፃናት እኮ መከራ ገጢሞም ናብዛ ዓለም እዚ ኣምፂናዮ መብለ ይፈልጥዎ ህፃናት ኣምፂና መዕበይ ዘይብሎም ገዲፎሞም ዝኸዱ ወለድ እኮ ብዙሓት እዮም ከዚ እውን እሱ ይድገምሎሞ ጥንቅቕ ንበል ነስተውዕል ፈሪሃ እግዚአብሔር ይሃልወና ሃይማኖትና ንሓሊ ሓደራኹም ናብ መጨረሻ ከጠቃላ ዝደሊ ክቡራን ምእመናን ኣቦታተይ ኩልኻቱም ኣዴታት እቲ ዘመን ክብድ ልበለ እዩ እሞ ምስቱ ክብደቱ ልመጣጠን ሓሳብ ንሕሰብ መብዛሕትኡ ግዜ ተብዝባና እኒኦ መከራይ ትናትና ተሓሳስባ ኣይተመጣጠነ رأيوا إخ ما كل هي واتساب رأيوا جم وإخ أو كل سبت جم متتلخة لزو زمن زي المتنا تحسس ولا حس بيتري لزو المتنا ونجري الله كاسن فينا يوصانا فلذي ناتنا فتنا زعدي بهندي الخاي قصر بنبرا أمر حنة زلنا صلات أفتهزبي أو كل عين الزل فتنا الزحمام خمزلو تمفن قال خمزلو تطميت كشع خزي خمللو خزون تحدش حمام دغمو بتول مصنا طورنت لمصل حدغو يخلت حمام سيو ركوس منفس 2013 عاوز عدزي زغطمنا زودقنا مبرق خفو السو لمصو بسلا كشع خزي لي حواي قسل زلنا هزينا او لعلزي ونا وشطنا حمق ونا وسخل خدلو ونيا لزخلو እግዚአብሔር አምላክ ከረደና ልቦናና በንጽህና ተሐጽብና ለእግዚአብሔር እንጠይቀሞ ቅጽበት ከም ሐምዛ ሓደ ግዜ ተፈልጥ ደም ይመናን ዝናም ክዘንሚ ለይል ኻለይ ተሐሶስ ከቢድ ፀሓይ ሃሩር ጸንሕሞ ብናይ እግዚአብሔር ጥበብስ ካብዚ መጻ ዘይባሃል ሆነ ተደመና መጽኢላስ እትል ደረቀ መሬት ታይኾን ብዝናም ይርሕስ ታይሳአኖ እግዚአብሔር ከዝለ ጨንቆና ብዙሓት እዮም እዚ ጭንቀትና ሁሉ ጻሪሩ መራሕትና እውን እስተኻኺሉ መራሕትና ንመኽሮም በር ንጸልኦ ሰብ የለ ጽልቻ ልባሃልና ቤተክርስቲያን ባህሪ የለ ንወቕሶም ግን ምውቃስ ግን ይካኣል እዩ ምምኻር ግን ይካኣል እዩ ስለዚህ ተመብዛ ምድር ዘለው መራሕትና ወንኮ መብዛሕትና ከም ልሪኦ ንወቅስ እምበር እኮ ልጽልሰው እኮ የለይ ቅርቢ ኢሉ ለስተኻኸል እውን ውሕድ እዩ ምፍራድ ዳእሞ መዓዝ ለስተኻኸል ኮይኑ ተሓደ ፈሪዱ መዓዝ ነገራት ለስተኻኸል ኮይኑ እቶም መራሕትና ወንካ ኩሉ ብላዕሊ ካብዚ ይኾኑ እዚ ፈጠሩ እዚ እኮ ገበሩ ካብ ክንብል ወይ ቅርቢ ኢልኻ ኣብ ኦፍቲ መዓዲ ዕድል ተገጢሙካ ትኽክለኛ ሓሳብካ ምግላጽ ወይ ከዓ ድምፂ ዘይብሉ ለኣቶም ለይሰምዕዎ ልትሕያው ዝኾነ ኣምላኽ ብጸሎት حقኛ ዝኾነ ጸሎት ጸሊኻ ነገራት ክስተኻኸል ከም ዝግብኦ ምእማን እዩ ስለዚ ታይ ክብል ደልየ ወግዕ በዚሑ ዓድና ወግዕ ጥራሕ ኮይኑ ብወግዕ ልስተኻኸል እውን የለ እንደይ ኩሉ ወግዕኛ እዩ ኩሉ እውን ካብ ርእሱ ውፅኡ ሰላም ንምንታይ ለይ መጸት ኢልትብለ ወላ ሰላም ለይውል ሰብማ ሰላም ላ ኸደት ላለ ትሰምዖ ግን ውሽጡ እኮ ሰላም ይውል እሞ መንዳይ እንድሕር ኩሉ ሰላም ልደሊ ኮይንማ መንዳይ ልሕምስ ኣለህ ዝዓዲ ኢልካ ተበልኻስ ይገርመካ ታይማ ኩሉ ፍቲ ሚድያ ልወፀ ሰላም ውሎ ኣበይ ለለ ህዝቢ ዳይ ሰላም ለይደሊ تميمن ترى خايا لفت مديار كبله تناديتاتنا لفت مديار كبله أتم بوتاتنا ونفت مديار كو تم قصاوس تفت مديار كو أتمنا من قست أكلات فت مديار كو هاي اللي فترة داعية أو إني ومنيو خالي ترف الخانة فترة إني الناديو لير إنسانا لي حواس لقرمي بتعم تحسوت اللي خبط عم يزقرمك تسلام التبهالسي بك الله خانة يامبر أو لبلا أتوت خوين أمبر سلام دا أمو مني سلام يلي ليت ولا تبلا مني سلام ليز مروز خذ زين عليك سلام لي نجار لا مديا جنخه خمت عنتو نبي النجارنا أي أبيت مقدس دوم على زي خنا زنجركم الله خسي لنا داويد ها دوم على خم يخونه تامان ولا لناس أي نسهل بحيث خايز ولا خمبر دوز ولا خل ما يتكمل لي ده النايت نبي خذ سلام ولا خل يتكمل لي نايب حق سلام الخنا سيد ولد سلام الخنا إيه بس حق قدس خم يزول ولد سلام زخنا ناي كريستوس أمان زخنا نجارات خلي يغير لي يما أو جنك زلهم يمن عندكنا كاب سبل سام خم وفتحي
بزحات التبخيرني أخم تجنقني أخم تطميون بزحات التجافعون بزح لحزناك شع خز قصلن زقصلا ببه هسبيتال زود قديسات نون بزحات أيزخم تكاب سبيل سأنهم وفتحي قصة الخنا أملاخ مدهاني على حدث أمر كسرحي دسيو لهم مكة من متأمل مصحف قدوس تناجري لمكح سبسي بسوي مكح بخند سوي مكح أقلني هنا يبل እግዚአብሔርኒ እኒ ይበል ኢሉ لمكح ተሆነ بمن ኢሉ ቅዱስ ጳውሎስ በእግዚአብሔር ኣነ ተስፋ እየ ዝብል ዘሎ ኣብ እግዚአብሔር ተስፋ ለወደቀ ስለለይ ተርፍ እየ ዝነግረኩም ዘሎ ክልቲአን ከይንስእነን ኣብዚ ዓለም እዚ ለከንቶፍቲ ለከንቱ ከይንኾን ለኣምላኽና ግን ንጸጋዕ ከይንጠራጠር ከምዞም ተጠራጠርቲ ቀትሪ መዓልቲ ስቕ ኢሉ ፀሓይ ዝጸድቆም ኣምልኮት እግዚአብሔር ፈሪሃ እግዚአብሔር ዘይብሎም ከምኡ ከይትኾኑ ቅዱሳን ምእመን ሓደራኹም ወለድኹም ተጋሩ ኣመንቲ እዮም እንዲያም ለው ዓለም ኣመንቲ ኮይኖም ካስ ለኻልኦት እምነት ለትረፉ ሰባት እዮም ወለቶም ኣይተመለሰን እምበር ለዚ ኩሉ ክርስቲያን እየ ዝብለ ኩሉ ደቡብ ይኹን ሰሜኑ ማእኸል ዓዱ ክርስትና ካብዚ ተቐዲሑ ዝኸደ እዩ ክርስትና ካብዚ ተቐዲሑ ዝኸደ እዩ ሓቂ ካብዚ ተቐዲሑ ዝኸደ እዩ ግን ለጥመቕኻዮ ሰብ ይድግፈካ ዳ እምበር በላዒኻ ክኾን ግን ኣይግባእ ነይሩ ክዳን እኳ ዘይፈልጡ ነይሮም ዝኸደንኹሞም ህዝቢ ስኻትኩም ኮ ኢኹም ሃለዋት ኣምላኽ ዘርእኻዮ ህዝቢ እዚ ኮ እዩ ግን ውለቱ ደዚ ይኾን ነይሩ بحق ولته زهز بزيدي كون نيرو بعلخا خادينخا بعلخا طميقخا بعلخا رئيخا بعلخا هيمانه الليلخا كل ነገር ለምህርኻ የህዝቢ መጥፊኢኻ ክኾን ኣይግባይ ግን ኮይኑ እዩ ተኾነ ለግን የለኩም ለኹም ተካብ ሰባት ካብ ጎረቤት ይኹን ካብ ፖለቲከኛታት ይኹን ልሳንኹም ወጸጋ ካብ መን ተጸበይዎ እዝል ዘለኹም ካብ መን ተጸበይዎ ካብ እግዚአብሔር ተጸበይዎ እዩ ምክንያቱ ቅዱስ መጽሐፍታ ይብል እግዚአብሔር በሐቅ አሚኑ ለጸለየ እግዚአብሔር በሐቅ አሚኑ ለአምላኹ ተጸገዐ አይሐፍሪ ሓደ መዓልት መከሩ ተቀንጢጡ ብርሃን ክርእዩ ስለዚህ ብርሃን ክርእዩ ስለዚህ እዚኢና እሞ ድንግል ማርያም ናብ ቤተ መቅደስ ለኣተወትልዩ ብዙሓትና እውን ምእመናን እንኳን እንደ ቤተ መቅደስ ክነኣቱስ ኣብ ቤተ መቅደስ ለኣቱ ሰባት ክብሪ ላይ ንህውን ከይንህሊ ተጠንቀቁ ዞም ደቀይ ላብለይ መዓልና ይንውዓል ኣብለይ ስራሕና ይንኽድ ለይ ምንጋርና ይንናገር መንፈስ ቅዱስ ኣብ ውሽጥና ይሕድረልና هو እግዚአብሔር ልባረኾ መባእ ሒዙ ለቤተ እግዚአብሔር ይመጽእ እግዚአብሔር ልባረኾ ኣቦታተይ ባረኹኒ በደለኛ እየም ወይ ቅርታ ክገብር ለኹ ይብል እግዚአብሔር ልባረኾ ተፈላለየ ሓደ ይገብር እግዚአብሔር ልባረኾ ሰበይ ብድል ይባሃል ይጋገ እዩ ገጉ ኣሚኑ ላብ እግዚአብሔር ኣምላኹ ይወድቕ ካብዚ ገግን ኣብ ልዕሊ ገጋ ድፍረት ግን መቕሰፍቲ ከይኾነና ኣይንድፈር ድፍረት ቀታል እዩ ነጥፍእ እውን እዩ ስለዚ እዚ እዩ ትምህርቲ ካብ ድንግል ማርያም እንታይ ተማሂርና ንጽህና ቅድስና ድንግልና ናብ ቤተ መቅደስ ንሮ ኣምሂራትና ዛ ቅድስቲ ከመይ ተቀደሰት ጓልያ ከመይ ተባረኸት እውን እያ እንዘ ዘልፈ ትነብር ኮይልና ተሊቅ ዓንቶ ሓውና ዝምረልና ነበረ እንዘ ዘልፈ ትነብር ውስተ ቤተ እግዚአብሔር ኩሉ ሻዕ ቤተ መቅደስ ትነብር እዩ ዝተባሃለ እሞ ከዚ እውን እዚ በዓል እዚ እዩ ነገራት እዚ እዩ ልገልጽ እዚ ነገራት እዚ እዩ ልገልጽ ኣብ ርሑቕ ዘለኹም ይኹን ኣብ ቀረባ ዘለኹም ይኹን ምእመናን ሓደራ ልንብለኩም ትዘመን ፈተኑ ይበዝሕለ እሞ خالق فتنا هم فتنو معتوهم كريستنا خم يجان حدا راكو لكم يدل خم أبو خم حاو قدسان ممنا إذا كريستنا فتنا يوزحله أجاش خوينا متقبلهم مصابات رؤوسهم كون يدل له إذا كريستنا قال يوم من نشأم أمريكا الجورو قال يوم من خالق خناتات الجورو لا أخم تمليسهم كمرهم يدل له ما أي نحنا نايم جبنا جريس أجمعنا نيرو مجوون صباح نجوه كحل فيو هاي ما نتقدم مهركم بر كواهم مين مهاريت والهم وام يحفر ديو كتلوا ما يجب بعيد منا ولوهم هم ولوهم فزي اللي نشتي حرص بفيستال جيرهم خفيلم افتقرات نريان لنا خفافيلم تنحرص هو ما وشت أنجن ويتاوشت آلت بحالني أفليتهم بعد منا فليتهم بعدهم حنت سويت وديئة حنت سويت تايلن مسيلكم سي لخانوس عايز تنقلين يقدر خوينا مدام فاي لقطة أيو تلوق وين كل لقطة أيش لما تلا ولا بلقطة أيو لكافت لقطة وش تستاينيرو ها لخونا حس عندي نيرو نحر وقع عمونس بخيان باي تاخوين خنتن بيتنا بلقطة تو خنست بخيا لقطة كم من ميولي قدا كوينو وي تلقطة نجر اللتا إلى أنت سويت التردن معلنا خزي زين خلنا رديئة اللوا حرص المسألة اللوا لبام سوي استعلن ديخن ها السخم تاريخ التغير سوات فتح سينهم سلام سينهم بر
እምንኮ ክሕቆፊርኩም ታሪክ ልትሰርሑ ተጋሩ ጀጋኑ ጽብቃት ውልድ ስለለኾንኩም ዘንሕሩጽ ኣይኾነ ኢሉ ለኩም ለኹ በስመ አብ ኢልኩም በስመ እግዚአብሔር ትመገቡኩም ኃጢአት የውል ነገር ግን መዐደገ ግን ከይኾነ ሓደራ ክብል ደልየ ወስብሐት ለእግዚአብሔር ወለወላዲቱ ድንግል ሰላም ይውለና እግዚአብሔር ጌታ እግዚአብሔር መባእና አይቴ ብየ